ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ኣብ ትሕቲ ዝኾነ ይኹን ኩነታት ዳርፎር ከም ሃገር ክትቀውም ከም ዘይትድግፍ ምግላጻ፣ ኤርትራ ሩስያ ኣብ ኣፍሪቃ ጽልዋ ከተዕቢ ከም እትደሊ ኣምባሳደር ሩስያ ኣብ ኤርትራ ምሕባሩ፣ ኤርትራውያን ፕሮፌሽናል ተቐዳደምቲ 13 ሰነ ኣብ ዝጅምር ሻምፒዮን ቅድድም ብሽክለታ ኤርትራ ክሳተፉ ምዃኖም ምግላጹ፣ ኢትዮጵያ ኣብ ዝመጽእ ዓመት ሕጽረት ባጀት ከጋጥማ ምዃኑ ሚኒስተር ፋይናንሳ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣሜሪካ ኣብ ትሕቲ ዝኾነ ይኹን ኩነታት ካብ ሱዳን ንእትፍንጨል ዳርፉር ከም ሃገር ኣፍልጦ ከም ዘይትህብ ዕላዊ ገይራ። እዚ ዕላዊ ዝኾነ ድማ ልኡኽ ኣሜሪካ ኣብ ሱዳን ኣብዚ እዋን ኣብ ምዕራብ ዳርፉር ብሓይልታት ቅልጡፍ ደገፍ ተኸቢባ ዘላ ኣልፋሽር ኣብዚ ቀረባ እዋን ኣብ ኢድ እቶም ሓይልታት ክትወድቕ ትኽእል እያ ዝብል መጠንቀቕታ ኣብ ዘመሓላለፈሉ እዋን እዩ። ኣልፋሽር ኣብ ምዕራባዊ ከባቢ ዳርፎር እትርከብ ኮይና፣ ኣብ ዳርፎር ምሉእ ከኣ ኣብ ትሕቲ ቁጽጽር ሓይልታት ቅልጡፍ ደይኣተወት እንኮ ከተማ ኮይና እያ ጸኒሓ። ይኹን እምበር ሓይልታት ቅልጡፍ ደገፍ ንከተማ ኣልፋሽር ብምኽባብ ኣብዚ እዋን ክቆጻጸርዋ ቀሪቦም ከም ዘለዉ ይግለጽ ዘሎ ኮይኑ፣ ልኡኽ ኣሜሪካ ኣብ ሱዳን ቶም ፕሪየሎ ድማ ኣብ ዝሃቦ መግለጺ፣ ገለ ካብ ኣባላት ሓይልታት ቅልጡፍ ደገፍ ንኣልፋሽር ብምሓዝ ንዳርፎር ዝተፈልየት ሃገር ገይሮም ክምስርቱ ዝሕግዞም ይመስሎም ኣሎ። እዚ ይኹን እምበር ኣሜሪካ ኣብ ትሕቲ ዝኾነ ይኹን ኩነታት ንዳርፎር ከም ሃገር ኣፍልጦ ኣይክትህብን እያ ኢሉ። ንሱ ኣብ ዘረብኡ ቀጺሉ፣ ኣብቲ ኣብዚ እዋን ዝካየድ ዘሎ ኲናት ገለ ኣባላት ሓይልታት ቅልጡፍ ደገፍ ንኣልፋሽር ኣብ ትሕቲ ቁጽጽሮም ብምእታው ኣብ ምሉእ ዳርፎር ምቁጽጻር ሃልይዎም፣ ነታ ግዝኣት ድማ ከም ሃገር ክፈልይዋ ዝሓስቡ እንተሃልዮም በዚ ጽንጽዋይ ንነብሶም ከዕሽዉ የብሎምን። ኣሜሪካ ኣብ ትሕቲ ዝኾነ ይኹን ኩነታት ዝተፈንጨለት ዳርፎር ከም ሃገር ኣፍልጦ ኣይክትህብን እያ ኢሉ። እዚ ናይ ሕቡራት መንግስታት ኣሜሪካ ፍሉይ ልኡኽ ኣብ ሱዳን ብተወሳኺ ኣብ ልዕሊ ከተማ ኣልፋሽር ዝግበር ዘሎ መጥቃዕቲ ሓይልታት ቅልጡፍ ደገፍ ከቋርጽ ጻውዒት ከቕርብ እንከሎ፣ ልዕሊ 1 ሚልዮን ነበርቲ ናይታ ከተማ ድማ ብሰንኪ ናይ ሓይልታት ቅልጡፍ ደገፍ ክባ ንጥሜት ተቓሊዖም ምህላዎምን ኣብ ውሽጢ ሆስፒታላት ዝተፈጸመ መጥቃዕቲ ቦምባታት ድማ ህይወት ሰባት ከም ዘሕለፈን ሓቢሩ። ከም ዝፍለጥ ኣብ ዝሓለፈ ዜናታት ኣብታ ብሓይልታት ቅልጡፍ ደገፍ ተኸቢባ ዘላ ሱዳናዊት ከተማ ኣልፋሽር ኣገልግሎት ክትህብ ዝጸንሐት እንኮ ሆስፒታል ድሕሪ ዘጋጠማ ደብዳብ ክዓጽዋ ከም ዝተገደዱ ዶኳትር ናይታ ሆስፒታል ሓቢሮም ነይሮም እዮም። ሱዳን ንዝሓለፉ 14 ኣዋርሕ ኣብ ጽዑቕ ኲናት ሓድሕድ እያ ተጸሚዳ ዘላ። ኤርትራ በንጻር ህላወ ምዕራባውያን ንጡፍ ህላወ ሩስያ ኣብ ኣፍሪቃ ሙሉእ ብምሉእ ከም እትድግፍ ኣምባሳደር ሩስያ ኣብ ኤርትራ ኢጎር ሞዝጎ ምስ ታስ እትበሃል ሩስያዊት ማዕከን ኣብ ዝገበሮ ቃለ መሕትት ተዛሪቡ። ኣምባሳደር ሩስያ ኣብ ኤርትራ ኢጎር ሞዝጎ ኣብቲ ገይርዎ ዘሎ ቃለ መሕትት፣ ኤርትራ ብዘይጥርጥር ንጡፍ ህላወ ሩስያ ኣብ ኣፍሪቃ ከም ተመጣጣኒ ጽልዋ ምዕራባውያን ክትርእዮ እያ እትደሊ። መሪሕነት ኤርትራ፣ ሩስያ ኣብ ምርግጋእ ጸጥታን ሰላምን ኣህጉር ኣፍሪቃ ክትሳተፍ፣ ኣብ ሓደ እዋን ዝነበረ ናይ ሕብረት ሶቭየት ተራን ጽልዋን ድማ ክትመልስ እዩ ዝደሊ ኢሉ። ንሱ ቀጺሉ፣ ኤርትራ ኣብ ቀይሕ ባሕሪ ኣገዳሲ ስትራቴጂካዊ ቦታ ሒዛ ኣላ። ዳርጋ 1200 ኪሎ ሜተር ኣብቲ ቀንዲ መሬታ ገማግም ባሕሪ እያ እትውንን። ከምኡውን ኣብ ዘለውኣ ደሴታት ክንድኡ ዝበጽሕ ገማግም ኣለዋ። ስለዚ ኣብዚ ባሕርን ኣብ ከባቢኡን ዘሎ ጸጥታዊ ጉዳያት ኣብ ፖሊሲ ሰበ ስልጣን ኤርትራ ኣገዳሲ ቦታ እዩ ዝሕዝ። ኤርትራ ብዘይ ጥርጥር ብምዕራባውያን ኣብ ልዕሊ የመንን ኣብ ዞባ ቀይሕ ባሕርን ዝውሰድ በይናዊ ስጉምቲ ኣይትቕበሎን እያ። ንዑደት ናይ ሩስያ መራኽብ ውግእ ድማ ብሓጎስ እያ ተቐቢላቶ። ከምኡውን ነቲ ኣብ 2022 ኣብ መንጎ ክልቲኣን ሃገራት ዝተፈረመ ናይ ባሕሪ ሰነድ ምርድዳእ ኣብ ግምት ብምእታው፣ ኣብዚ ዞባ እዚ ምትሕብባር ሩስያን ኤርትራን ቀዋሚ ክኸውን ብርግጽ ኣዝዩ ልዑል ተስፋ እዩ ዘሎ። ኩሉ ግን ኣብ ናይ ኤርትራ ወገን እዩ ዝምርኮስ እዩ ኢሉ። ከም ዝዝከር ኣብ ዝሓለፈ ቀረባ እዋን ናብ ኤርትራ መራኽብ ውግእ ሩስያ ምብጻሕ ገይረን ነይረን እየን። ሓደ ካብ ላዕለዎት መራሕቲ ሓይሊ ባሕሪ ሩስያ እውን ነተን መራኽብ ተኸቲሉ ናብታ ሃገር ምብጻሕ ኣካይዱ ነይሩ እዩ። ሕጂ ድማ ንተቐባልነት ሩስያ ኣብ ኤርትራ ኣመልኪቱ ምስ ማዕከን ዜና ታስ ቃለ መሕትት ገይሩ ዘሎ ኣምባሳደር ሩስያ ኣብ ኤርትራ ኣምባሳደር ኢጎር ሞዝጎ፣ ኤርትራ ህላወ ምዕራባውያን ሃገራት ኣብ ኣፍሪቃ ንምንካይ ትጣበቕ ምህላዋ ክዛረብ እንከሎ፣ ኤርትራ ንጡፍ ህላወ ሩስያ ኣብ ኣፍሪቃ ከም እትደልን ሩስያ ከኣ ከምቲ ሕብረት ሶቭየት ኣብ ሓደ እዋን ኣብ ኣፍሪቃ ዝነበራ ተራን ጽልዋን ክትመልስ ድሌት ከም ዘለዋን እዩ ገሊጹ። ከም ዝዝከር ሕብረት ሶቭየት ቅድሚ ምፍራሳ ኣብ ኣፍሪቃ ምስተን ብዴሳውያን ሰልፍታት ዝምርሓ ዝነበራ ከም ኢትዮጵያ ዝኣመሰላ ሃገራት ጥቡቕ ርክብ ዝነበራ ኮይኑ፣ ነተን ሃገራት ከኣ ወተሃደራውን ቁጠባውን ሓገዛት ትገብረለን ነይራ እያ። ምክትል ፕሬዚደንት ማላውን ካልኦት ትሽዓተ ሰባትን ሒዛ ተሰዊራ ዝጸንሐት ወታደራዊት ነፋሪት ድሕሪ ምውዳቓ ዋላ ሓደ ዝደሓነ ከም ዘየለ ፕሬዚደንት እቲ ሃገር ላዛሩስ ቻኩዋራ ዕላዊ ገይሩ። ምክትል ፕሬዚደንት ማላዊ ሳውሎስ ቼሊማን እቶም ካልኦት ትሽዓተ ተሳፈርትን ሒዛ ዝጠፍአት ነፋሪት ኣብ እግሪ ሓደ ጎቦ ሙሉእ ብምሉእ ተሓምሺሻ ከም ዝተረኽበት እቲ ፕሬዚደንት እቲ ሃገር ወሲኹ ሓቢሩ ኣሎ። ዋንነታ ናይ ሰራዊት ምክልኻል ማላዊ ዝኾነት ነፋሪት ብሶኒ ንግሆ ካብ ርእሰ ከተማ ናይ ማሊ ሊሎንጉዌ ምስ ተበገሰት ካብ ራዳር ከም ዝተሰወረት እቲ መግለጺ የመልክት። እታ ነፋሪት ኣብ ሰሜን እቲ ሃገር ዝርከብ ኣህጉራዊ መዕርፎ ነፈርቲ ሙዙዙ ሰዓት 10 ናይ ንግሆ ክትዓልብ ትጽቢት ተገይሩላ ነይሩ። እንተኾነ ሰበ ስልጣን ኣቪዬሽን ምስታ ንምክትል ፕሬዚደንትን ካልኦትን ዝሓዘት ነፋሪት ክራኸቡ ከም ዘይከኣሉ ድሕሪ ምግላጾም፣ ነዚ ስዒቡ ፕሬዚደንት እቲ ሃገር ስርሒት ምድላይን ምድሓንን ክካየድ ምእዛዙ ይዝከር። ፕሬዚደንት ላዛሩስ ቻኩዌራ ብዛዕባ እቲ ፍጻመ ምስ ተሓበረ ናብ ባሃማስ ክገብሮ ሓሲብዎ ዝነበረ መገሻ ከም ዘቋረጾ እውን ክፍለጥ ተኻኢሉ ኣሎ። እቲ ፕሬዚደንት ወተሃደራት ኣብቲ እታ ነፋሪት ወዲቓትሉ ክትከውን እትኽእል ቦታ ዳህሳስ የካይዱ ከም ዝነበሩ እውን ገሊጹ እዩ። ድሒሩ ኣብ ዝወፀ ሓበሬታ ግን እታ ነፋሪት ኣብ እግሪ ጎቦ ናይ ሓደ ጫካታት ዝመልአ ከባቢ ወዲቓ ከም ዝተረኽበትን እቲ ምክትል ፕሬዚደንት ዝርከቦም ኩሎም ተሳፈርታ ድማ ህይወቶም ከም ዝሰኣኑ ዕላዊ ኮይኑ ኣሎ። ሓሙስ 13 ሰነ ኣብ ዝጅምር ሻምፒዮን ቅድም ብሽክለታ ኤርትራ ኣብ ወጻኢ ሃገራት ምስ ዝርከባ ክለባት ዝወዳደሩ ሓያሎ ኤርትራውያን ፕሮፌሽናል ተቐዳደምቲ ክሳተፉ ምዃኖም ተፈሊጡ። እዚ ብተቐዳደምቲ ይኹን ኣፍቀርቲ ቅድም ብሽክለታ ኤርትራ ልዑል ተጽቢት ዝግበረሉ ኣብ ማእከል ከተማ ኣስመራ ዝቃናዕ ውድድር ብብሕቲ ዝካየድ ቅድድም ኮይኑ፣ ደቂ ተባዕትዮን ደቂ ኣንስትዮን ብደረጃታት ክሊ ዕድመ ጁኒየር ትሕቲ 23 ዓመትን ሲኒየርን ዝወዳደርዎ እዩ። ሰነዳት ማሕበር ቅድም ብሽክለታ ዓለም ወይ UCI ከም ዘረጋገጾ ኣብዚ ዓመት እዚ ኣብ ዝተፈላለያ ሃገራት ዓለም ምስ ዝርከባ ክለባት ዝተጸንበሩ 18 ፕሮፌሽናል ኤርትራውያን ተቐዳደምቲ ኣለዉ። ዛጊት ክንደይ ካብዚኣቶም ናብቲ ኣብ ኣስመራ ዝካየድ ሻምፒዮን ቅድም ብሽክለታ ኤርትራ ከም ዝወዳደሩ እኳ እንተዘይተነጸረ፣ ቢንያም ግርማይ ዝርከቦም ሓያሎ ክሳተፉ ምዃኖም ግና ተጠቒሱ ኣሎ። ዘውዲ ሻምፒዮን ኤርትራ ዝደፍእ ተቐዳዳማይ ብድሕሪ ዓወቱ ኣብ ዘሎ ሓደ ዓመት ኣብ ክለቡ ባንዴራ ሃገሩ ዘለዋ ማልያ ለቢሱ ንምስላፍ ዘኽእሎ ክብሪ ዝረክብ ኮይኑ፣ እዚ ውድድር ብተሳተፍቲ ብሓፈሻ ድማ ብፕሮፌሽናል ተቐዳደምቲ ድማ ብፍላይ ኣመና ተባሃጊ ክቱር ህልኽ ዝንጸባረቐሉን ሓያል ቅልስ ዝካየደሉን ቅድድም ምዃኑ እዩ ዝግለጽ። ካብ ግዜ ለበዳ ኮቪድ-19 ጀሚራ ብተደጋጋሚ ብቆጠባዊ ዝሕታለ እትሳቐ ዘላ ኢትዮጵያ ኣብ ዝመጽእ ፊስካላዊ ዓመት ናይ 2.1 ሚእታዊት ሕጽረት ባጀት ከጋጥማ ምዃኑ ሚኒስተር ፋይናንስ እቲ ሃገር ኣሕመድ ሽደ ገሊጹ። ኣብዚ ካብ ወርሒ ሓምለ ዝጅምር ፊስካላዊ ግዜ ግን እቲ ሃገር ናይ 8.4 ሚእታዊት ዕብየት ከተርኢ ትጽቢት ከም ዝግበር እቲ ሚኒስተር ፋይናንስ ወሲኹ ገሊጹ ኣሎ። ሮይተርስ ንሚኒስተር ኣሕመድ ሽደ ብምጥቃስ ኣብ ዘስፈሮ እቲ ተወጢኑ ዘሎ ቆጠባዊ ዕብየት ካብ ናይ ዝሓለፈ ዓመት ብ1.5 ሚእታዊ ዝውስኽ ምዃኑ እዩ ገሊጹ። እቲ ሚኒስተር ሃገሩ ኣብ ዝሓለፈ ዓመታት ሓያሎ ቆጠባዊ ማሕንቆታት ከም ዘጋነፍዋ ብምግላጽ ንዓመተ 2024 2025 ግን ናይ 971 ቢልዮን ብር ወይ ናይ 17 ቢልዮን ዶላር ባጀት ተሰሊዑ ከም ዘሎ ገሊጹ። ካብ ዓለም ለኸ ማዕከን ገንዘብን ካልኦት ኣለቃሕቲ ኣካላትን ተሪር ጸቕጢ ዝገጥማ ዘሎ ኢትዮጵያ መጠን ሸርፊ ብር ኣብ ክንዲ ምውሳን ብዘሎ ዕዳጋ ከተኺዶ ደጋጊማ ክትሕተት ጸኒሓ እያ። ንሱ ምስ እትገብር ድማ ነቲ ኣጋጢምዋ ዘሎ ከቢድ ሕጽረት ናይ ወጻኢ ሸርፊ ልቓሕ ኣብ ምርካብ ተኽእሎኣ ከም ዝዓቢ ሮይተርስ ይጠቅስ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።